ኣብ ግዚኡ ንዓለም ካብ ዘደንቑ ኣጥቃዕቲ ኮይኑ ሓሊፉ ጸሊም ጻዕዳ ሽራጥ ማልያ ኣብ ፕሪምየር ሊግ ዓዲ እንግሊዝ ብስሙ ዝያዳ ከም ትደምቕ ገይሩ እዩ ብዝሕ ዘመዝግቦም ጎላት ኣብ ዝበለጸ ሊግ ናይ ዓለምና ዝኾነ ፕሪምየር ሊግ ቀዳማይ እዩ ኣብ ታሪኹ ዘመዝገቦም ጎላት ተዘከርትን ጥበብ ተሓወሶም ባሮም ኣብ ልቢ ደገፍቲ ዝተፈላለያ ክለባት ዓዲ እንግሊዝ ብኽብሪ ከም ዝከር ገይርዎ እዩ እቲ መን መዓስ ከም ሰብሮ ዘይፍለጥ 260 ጎላት ኣብ ፕሪምየር ሊግ ዘመዝገቦ ኣስታት 20 ዓመታት ኮይኑ ኣሎ ናቱ ካብ ዝገብሮ ድሕሪ 2006 ጫምኡ ምስቃሉ ሓንሳብ ከም ግዚያዊ ኣሰልጣኒ ጋንቱ ነበር ምዃን ድሕሪ ምስራሕ ናብ ሙያ ጋዜጠኛት ምእታው ሓደ ካብቶም ጸለውቲ ተንተንቲ ናይ ኩዕሶ እግሪ ዓዲ እንግሊዝ ክኸውን ክኢሉ ይርከብ ብውልቁ ብዙሕ ዓወታት እኳ ተጓናጸፈ ታብሉጽ ናይ ጾታ ግዚኡ ዘሕለፈላ ጋንታ ግን ከምቲ ዝድለ ኣብ ሰንጠረዥ ፕሪምየር ሊግ ዓዲ እንግሊዝ ቦታ ክትሕዝ ኣይከኣለትን ብፍላይ ድሕሪ ጫሙ ምስቃሉ ክሳብ ናብ ታሕተዋይ ሊግ ናይ ዓዲ እንግሊዝ ትምለስ ክትከውን ከኣለት እንተኾነ ድሕርቲ ኣብታ ክለብ ዝተገብረ ወፍረን ብናይ ስዑድ ዓረብ ትካል ምውናናን ዓበው ለውጢ ኣብታ ክለብ ክገሃድ ጀመረ ብዙሓት ብሉጻት ተጻወትቲ ናብ ኣቑሑ ጀመሩ ሓደ ካብዞም ብሉጻት ተጻወትቲ ድማ ታሪኽ እቲ ዝለዓለ ኣመዝጋቢ ጎላት ፕሪምየር ሊግ ዓዲ እንግሊዝ ዘሎ ኣላን ሸረር ዝደግም መሲሉ ተበገሰ ኒውካስል ዩናይትድ ነዚ ተጻዋታይ ክትዕድጎን ከላ ናይ መጻኢ ኣላን ሸረር ክኾነላ እያ ተመንያ እንተኾነ ንሱ ግን ብግስ ካብ ዝበላ ትሒዙ ዋላ እኳ ከቢድ መስበርቲ እንተጋጠሞ ንጋንቱ ኣብኡ ክትምርኮስ ከም ትኽእል ከመስክር ክኢሉ እዩ ኤርትራዊ ሽወደናዊ ኣሌክሳንደር ኢሳቅ ሰላምታ ይረሳዕና ተኸታተልቲ ኮራል ሜድያ ሎሚ ዕላልናይዞም ብዕድመ ኣቦን ውልድን ክኾኑ ዝኽእሉ ባህር ተጻዋታይ ነበር ሕጂ ድማ ተንታኒ ኩዕሶ እግሪ ኣላን ሸረር ምስ ኣብዚ ግዜ እዚ ሓደ ካብ ብሉጻት ቁፅር 9 ኣጥቃዕቲ ዝኾነ ኣሌክሳንደር ኢሳቅን ኣብ ቢቢሲ ካብ ዝቐረበ ትሕዝቶ ተርጊምና ሒዝናልኩም ቀሪብና ኣለና እሞ ክትከታተሉና ብኽብሪ ንዕድም Even the defeat, and this is an unbelievable performance. Thank you for ኣላን ሸረር እዩ ናብቲ ኣሌክሳንደር ኢሳቅ ዝነበሮ ናይ ልምምድ ቦታ ኸይዱ ነቲ ዕላል ዝኸፈቶ ግዜኻ ስለ ዝሃብካንን ንዓኻ ምርካበየን ሕጉስ እየ ኣነ እውን ብተመሳሳሊ ሕጉስ እየ ጋንታ ኣዝያ ጽቡቕ እያ ዘላ ንስኻ እውን ናብ ጽቡቕ ብቕዓት ኢኻ ዘለኻ ወይ ተጋግኻን ኣብዚ ደገ ቁሪ ዘሎ ስለዚ ውሽጣቲና እንትዕለልና ከመይ ይመስለካ ደስ ይብለኒ ናይ ክራማት ቁሪ ተሪር ተታሒዞም ናብ መቐየረ ክፍሊ ድሕሪ ምእታዎም ድማ ዕላሎም ጀመሩ ካብቶም 6 ኣሕዋትካ ዝነኣስካ ንሳያኻ ከምኡ ኸንካ ምዕባይካ ከመይ ይስማዓካ ኣብ ሓንቲ ስድራ ቤት ብዕድመ ዝዓብይኻ ሰባት ኩሉ እንከለዉ ናብቲ ቁኑዕ መንገዲ ክትመጽእ ብኣወንታ ይጸልዉኻ እዮም ዝበልሐኩ ቆልዓ እየ ነይረ ኣብ ትምህርቲ ኸማን ካብቶም ዝበለፁ ተምሃሮ እየ ኣብ ሓንቲ ንእሽቶ ከተማ ይዓብየ ግን ምስቶም ኣብቲ ኸባቢየ ዝነበሩ ቆልዑ ሕብረት ፈጢረ ኩዕሶ እናተጻወትኩ ካልእ ናይ ቆልዑ ፀወታት ምጽዋት እየ ግዜ ቁልዕነት የሕሊፈዮ ኣብ ገዛይ ኮይነ ቪድዮ ጌማት ምጽዋት ብዙሕ የዘውትሮን እየ ነይረ ወዲ ሓቀይ ካብ ኤርትራ ኣብዚ ኸድከዮ ኣዝዩ ጥቡር በቲ ወርድኻ ዝሓለፈ ኩነታት ተጸልዎ ድዩ እዚ ናይ ሕጂ ባህሪኻ ምክንያቱ ኣነ ዝሪኦ ዘለኹ ኢሳቅ ምቕሉልን ትሕቱን ሰብ ክኸውን ከሎ በቲ ሓደ ወገንካ ሓያል ከምኡውን ተቓላሳይ ዓይነት ሰብ እዩ ጽቡቕ ኣለኻ ካብ ወለደይ ብዙሕ ነገራት ይወሲደ ተቐንዲ ድማ ትሑትን ጻዕራምን ምዃን እዩ ካልእ ዝተፈልየ ብዙሕ ጽልዋታት ኣሎ ነዚ ሕጂ ዘለኹ ሰብ ክኸውን ዝገበረኒ በዚ ድማ ኣብ ናይ ትምህርቲ ናይ ዕረፍቲ ግዜ ኩዕሶ ምጽዋት ባህብለን ነይሩ ብኸምኡ ድማ ካብ ግዜ ንእስነተይ ኣትሒዙ እዩ ምስ ኩዕሶ እግሪ ፍቕሪ ክሓድረን ጀሚሩ ካብ ቀደም ዲኻ ኣጥቃዕ ኢኹንካ ትጻወት ነርካ ማለት ኣብ ግዜ ህፃንነትካ ጎል ከተመዝግብ ዲኻ ትደሊ ነርካ ኣብ ግዜ ንእስነትካ ትጻወቶ ቦታ ሒዝካ ትጻወት ኒኻ ኣብ ኩል ቦታ ከም ማዕረ ትጻወት ኣነ ግን ከሽክዕን ዝተፈላለዩ ናይ ኩዕሶ ሒዝካ ምሽካዕ ክእለት ክማዕብል ይመርጽ ነይረ ኣዝዩ ኒሕ ዝነበረኒ ወይ ድማ ዕቱብ ተጻዋታይ ኣይኮንኩን ነይረ በቃ መታን ክዘናጋዕ ኢለ ጥራይ ትጻወት ነይረ ብኸምኡ ድማ ነዚ ናይ ጎደና ኩዕሶ እግሪ ዝፈትዎ
ሕጂ ርኤካ ከለኹ ዝያዳ ናይ ጎደና ኩዕሶ እግሪ ተጻዋታይ ባህር ዘለካ ኮይኑ ከይኻ ትስምዓኒ ኣይተጋግሃን ከምኡ ዓይነት ተጻዋታይ ክኸውን ይደሊ እናተዘናጋዕኩም ምጽዋት ይዝፈቱ ብፍላይ ኣብቲ ብሉጽ ጽወታ ዝጻወተሉን ጎላት ኣብ ዝመዝግበሉን ግዜ ኩዕሶ እስካብ ምሽካዕ ምስ ካልኦት ተጻዋቲ ብሓጺር ምቅባል ኩዕሶ ንኣንጻር ተጻዋቲ ምትላል ይፈቱ እየ ማእከላይ ኣጥቃዒ ኮይንካ ክትጻወት ከለኻ ኣድማ ኣጥቃዒ ኢኻ ዋላ እውን ብናይ ክንፊ ኣጥቃዒ ኮይንካ ክትጻወት ከለኻ ስለዚ ንስኻ ኣበይ ቦታ ኮይንካ ክትጻወት ኢኻ ትመርጽ ናይ ማእከል ኣጥቃዒ ኮይንካ ክትጻወት እየ ዝመርጽ ዘድማዓላ ቦታ ናይ ጽወታ እውን ንሳ እያ ንጸጋም ወፂእ ኩዕሶ ቅበል ከለኹ ምቹነት ይስምዓኒ ግና ናይ ጸጋም ኣጥቃዒ ኮይነ ጽወታ ክጅምር ኣይከልኒ ኣብ ግዜ ጽወታ ግን ናብ ጸጋም ሸነኽ ናወጾ ክጻወት ይኽእል እየ ሓደ ማእከል ኣጥቃዒ ተራ ካብ ግዜና ዝነበረ ኣዝዩ ተቐይር ዘሎ ስለዚ ነብስኻ ኣብዚ ብኸመይ ትርያ ኣዝዩ ውሕሉ ኣጥቃዒ ክኾን እየ ዝደሊ ዕላማይ ኣብ ኩሉ ብዙሕ ተጻዋታይ ክኾን ብፍላይ ከም ቁጽሪ 9 ተጻዋታይ መጠን ዝተፈላለዩ ነገራት ኣብ ውሽጢ ሳጹን ናይ ሽቶ ክማዕብል ይሰርሕ እየ ኣብቲ ቦታ ብኩሉ ክፋል ተፈራሒ ተጻዋታይ ክኾን እየ ዝደሊ ከምዚ ሎሚ ዓመት ብርእስያ መዝጊብዮ ዘለኹ ጎላት ማለት እዩ ሓንቲ ካብተን ጎላት ዘመዝገብከን ሎሚ ዓመት ርእያ ነይረ ኣዝያ ተደንቕ ጎል እያ ነይራ ናትካ ስምዒት ኣብቲ ጎል ተመዝገበትሉ ርእዮ ነይረ ትነግሮም ዲኻ ነቶም ናይ ክንፈ ኣጥቃዕቲ ብዙሓት ኳዕሳሱ ናባኻ ናብ ሳጹን ናይ ጎል ክሰዱ ብዙሕ ናይ ላዕሊ ኩዕሶ ኣይሰዱልን እዮም ተትነግሮም ግን ምሰደዱልካ ነይሮም ፍትሓዮም ኮይንና ምስ ንሪኦ ጃኮብ ማርፊ ኣዝዮም ብሉጻት ኳዕሳሱ ይሰደለ ዝበለጸት ናትካ ጎል ናይዚ ዓመት ኣንጻር ኣርሰናል ዘመዝገብከያ ነይራ ሓቀይ እታ ብርእሲ ዘመዝገብከያ ንዓይንሳ ኣዝያ ዝበለጸት ነይራ ብዙሓት ኳዕሳሱ ከመን ስለ ዘመዝግብ ኣዝያ ብልዝት እያ ነይራ ካብ ምንታይ ተበጊስካ ቁጽሪ 14 ማልያ ትገብር እንቴር ሄንሪ ስለተድንቆ ድዩ ልክዕ ከምኡ ኣይኮነን እንቴር ሄንሪ ካብቶም ዘድንቆም ተጻወቲ እዩ ግና ብዙሓት ብሉጻት ተጻወቲ ንቁጽሪ 14 ማልያ ለቢሶም ተጻዊቶም እዮም ምስ ኒውካስል ክፍርም ከለኹ ድማ ካብተን ዘይተሓዛዝ ዝነበረ ቁጽራት እታ ጸላዊት ቁጽሪ 14 እያ ነይራ ቁጽሪ 9 ማልያ ማዕርኹ ዶ ትሕበካነ ምክንያቱ ክሳብ ኣነ ዘይፈረም ኩልካ ክትገብራ ስለዘይትኽእል ቁጽሪ 9 ኣብ ልቢ ደገፍቲ ኒውካስል ዓቢ ቦታ ዘለዋ ዋላ እኳ እንተኾነት ምስ ቁጽሪ 14 ማልያ ጽቡቕ ኣለኹ ንቴር ሄንሪ ንስኻ ካብ ተድንቆም ሓደ ተጻዋታይ ምዃኑ ነጊርካ ንጽንሕካ ካብ ወጻኢ ተድንቆ ተጻዋታይ ወይ እናረኣኻዮ ዝዓብኻ ኣብ መጻኢ ከምኡ ክትከውን ትደሊ ተጻዋታይ ኣሎ ዶ ናይ እስጳኛ ናይ ቴሌቪዥን መደባት ናይ ኩዕሶ ጥራይ እዩ ኣብቲ ዝነበርኩ ከባቢ ዝረአ ነይሩ ፕሪምየር ሊግ ብዙሕ ኣይረአኒ ስለዚ ናይ መስን ናይ ሮናልዶ ጽወታ እናረኣኹ ይዓበ ናይ መጀመርታ ግዜ ከም ፕሮፌሽናል ተጻዋታይ ናብ ሜዳ ዝወረድካሉ ወዲ 16 ዓመት ከለኻ ሓቀይ ኣነ እኳ ወዲ 17 ዓመት ከለኹ ኣብ ሳውዝሃምፕተን መጀመርታ ግዜ ክትጻወት ዕድል ተዋሂቡኒ ናትካ ግን ወዲ 16 ዓመት ከለኻ ተሰሊፍካ ጥራይ ዘይኮንካ ጎል ከማና መዝጊብካ ካብቲ ትጻወተሉ ዝነበርካሊ ከመይ ተሰሚዕካ ይኾን ኣብቲ ግዜቲ ዝጽበየ ዝነበርኩ እዩ ምክንያቱ ካብ ወዲ 15 ዓመት ጀሚረ ምስታ ክለብ ብዘይ ምቁላጽ ዝለማመድ ነይረ ስለዚ ብዙሕ ፈንጠዝያ ዝገብረሉ ምክንያት ኣይነበረኒ ብነፍሰይ ከዓ ልዑል ዝኾነ ትጽቢት ኣይገብርኒ ወላ ብሃገራዊት ጋንታ ምስ ተጸንበርካ ወዲ 17 ዓመት ከለኻ ጎል መዝጊብካ ኣዝዩ ጽቡቕ ኣጀማምራ ነይሩ ትፈልጥ ንመን ከም ዘመስኮ ኩሉ ማለት ሓላ ውልዳት ኣብቲ ግዜቲ ዝነበረ መን እዩ እንዴ ዲብራፍካ ናይ ሕጂ ሓላ ውልዳት ኣብ ጋንታና ዘሎ እንታይ ትብል ሞ ትዝክርዋ ዶ ዳርጋ ኩሉ ግዜና ንዝክራ ምስ ንኣሽቱ ተጻወቲ ባንጻወት ኣለና ናበለ ኩሉ ግዜ ይዛረብ ምዛላተን ኢብራሂሞቪች ሰብያ ማሳስለከ እዩ ነዚ ከመይ ትሪኦ ኣነ ግን ካብዚ ነገር ዝኸድም እየ ዝደሊ ምክንያቱ ኣብ ዝወዳደረሉ ዕድመ ኣይበጻሕኩን ብፍላይ ምስ ከም በዓል ዘላታን ዝኣመሰሉ ተጻወቲ ናብ ጀርመን ኣብ ተኸድካሉ ግዜ ዕውት ናይ ጸወታ ግዜ ይሕለፍካን ድሕሪኡ ናብ ሪያል ሶሲዳድ ዝገበርካዮ መስርሕ ግን ዕውት ነይሩ ነዚ ብኸመይ ትገልጾ ዓብ መስርሕ እዩ ነይሩ ንዓይ ከምኡ ድማ ነጥቢ መቃይሮ ናይ ህይወተይ እዩ ከምቲ ኣቀዲመ ዝበልኩ ናይ ጋንታታት እስጳኛ ናይ ሊግ ጸወታ ናራኹ ስለ ዝዓብኹ ኣብ ላሊጋ ክጻወት ይደሊ ነይረ ላሊጋ ምስ ፕሪምየር ሊግ ከመይ ተወዳድሮም ናይ እስጳኛ ሊግ ኩዕሶ ኣብ መሓዝ ዝዛዘቦ ሜላ ናይ ጸወታ ከተልንኩ እስከ ንገረና ከመይ ለያ ኒውካስትል ናብ መስርሕ ከኣትያ ፈሪማትካ ድሕሪ 3 ዓመተይ ኣብ ሪያል ሶሲዳድ ሓድሽ ፈተነ ድልው ነይረ ኣብ ከምኡ ከለኹ ድማ ኒውካስትል መጽያ በቲ ነበረን ብቕዓት ድማ ሰልጠንትን ላዕለዎት ሓለፍቲ ናይታ ክለብን ስለተመሰጡ ሓደ ፕሮጀክት ኣቕረቡለይ ትዘቕረቡለይ ፕሮጀክት ኻ ደስ ስለ ዝበለኒ ክፍርም ክኢለ ሕጂ ናብዚ ካብ ትመጽእ 2 ዓመትን ፈርኣም ኮይና ኣሎ ኣብ ክረማት 3 ዓመት ክትገብር ኢኻ ስለዚ ከመይ ረኺብካዮ ናብ ሓቂ ፈትየ ካብ ኩሉ እቶም ሰባት ኣብቲ ዘለዉ ብሉጻት እዮም ከም ባህርየ ብኩዕሶ እግሪ ዝሓስብ ሰብ ዝበዝሐ ከተማ እየ ምንባር ዝፈቱ ኣብዚ ከተማ ድማ ሓንቲ ጋንታ እያ ዘላ ንዓ ድማ ኩል ነባሪ ይድግፋ ምስ ደገፍቲ ኒውካስትል ኣዝዩ ጥቡቕ ርክብ እዩ ዘለካ ዓብ ስእልናትካ ሒዞም ናብ ሜዳ ዝመጹሉ ግዜ ነይሩ ብስምካ እውን ኣብ ጸወታ ብዓውታ ይዝምሩ እዮም እዚ ዓብ ርእሰ ምትእማን ፈጢሩልካ ዶ ብፍላይ ብስምካ ደገፍቲ ክደርፉ ከለዉ ዓብ ነገር እዩ ተዘይተጋጊ ኣንጻር ሳንደርላንድ ዝሓለፈ ዓመት እናተጻወትና ከለና እዮም
كدرفوا جميرهم نبحق فليت يعني رانعي عملي كواستل تسفا خميو زعمت زي زبلت اتعمت تكون تخل داي مسلكا بزعبو بزح كزارب كوي دلني اوين بلي خنبصحن وانጫ خنوسدن كوم دما ابيروب اودرات كنساتفن زخلنا درجه محزن يو علامانا كلتي دما حاده غزي فتينا لومي عمتون ندغمو نمثل بزعبا نفسخا بولقخا تغورو علن تبلو الله دو هو بحفشاو صوتا نفسي كاب زلو درجه كبيلاك تصوت كريا دليا قصالنا زلو بلوص بقات ام نفسو كصوتا نمرأي مديب علخو يسرحلو دما علخو كمز حجن ريو زلنا مسمر متقاعد صوت تصاتي نوي عمتات كفرو من ريو مالنا مو ناتكخ كان رينا انتي كغاتن كان زخل دحلم مدامن تاين تفتاتي حتصادف كلبي حيزيو اب غدناتات ناي كتما يزاور هو حدا غزيون بخلبها كيروم حدا مسح فيديو سريح منيرو كان ميقل عمت يخون ب4K كاميرا كلبي حيزنا تدوركو خلوه تسايل نيره صنيحو تسرح ناي مسحق سلن فيديون جن كان مسحق مزناغن حليفو كالو ترغم يقول يعني لي صبو سرح قصلو يعني لي انون سلام نخلتكم إرتراويان عبوشتن عبوتسعن زلخم يوهانا نمب عمت نتسانتنا. Hello my beloved Eritreans inside the country and around the world. I want to wish you all congratulations on our 30th Independence Day. نلومي عمدب فليات فتصاميتات سبورت هزنا لكم دمزانا مدب نزي مسل نيرو عبز أتصل بخالف حسوك سامن رخب عبز اللخمو سنة وسلام